ሰላም ክቡራት ተኸታተልቲ ዩቱብ ቻኔል ሲነማ ሰመረ፣ ሎሚ እውን ከም ወትሩ ዝተፈላለየ ስፖርታዊ ሓበሬታታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ሽወደናዊ ኮኸብ ተጻዋታይ ክለብ ኣሜሪካዊት ክለብ ኤልኤ ጋላክሲ ዝላታን ኢብራሂሞቪች ድሕሪ ምዝዛም ውድድራት ኤምኤልኤስ ብክልተኣዊ ስምምዕ ምስ ክለቡ ተፈላልዩ ይርከብ። በዚ ድማ እዚ ኮኸብ ኣጥቃዓይ ኣብ ዝመጽእ ዓመተ ስፖርት 2020 ማልያ ክለብ ኤልኤ ጋላክሲ ኣይክወድን እዩ። ፕሬዚደንት ናይታ ክለብ ንዝላታን ስለቲ ኩሉ ዝገበርካልና ነመስግነካ። ናብ ክለብና ኣብ 2018 ካብ ትመጽእ ብዙሕ ኣወንታዊ መንገዱ ብዙሕ ጽልዋታት ገይርልና እዩ። ምሳና ብስርሑ ድማ ብጣዕሚ ዕድለኛታት ኢና። ብስም ኩሎም ኣባላት እዛ ክለብን ሰሜናዊ ክፋል ኣሜሪካ ድማ ብኽብሪ ነመስግኖ ክብል እዩ ንዝላታን መፋነዊ ዝኾኖ ቃላት ኣስሚዑ። ከም ዝፍለጥ ዝላታን ኢብራሂሞቪች ምስዛ ክለብ ኣብ ዘካይዶም 56 ጸወታታት 52 ሸቶታትን 17 ንሸቶ ዝኾና ውዳኣት ኳዕሳሱን ከመዝግብ በቒዑ እዩ። ክለባት ማንቸስተር ዩናይትድን ኣርሰናልን ንተጻዋታይ ጀርመናዊት ክለብ ቦሩስያ ዶርትሙንድ ዝኾነ ዴኒስ ዘካርያ ንምፍራም ኣብ ቅልስ ከም ዝኣተዋ ተገሊጹ። መራሒት ፕሪምየር ሊግ እንግሊዝ ኣቐዲማ ናብ ሃድን እዚ ተጻዋታይ ኮን ተኣተወት፣ ሕጂ ግን ካብቲ ጉዳይ ምውጻእ እውን እቲ ምንጪ ወሲኹ ገሊጹ። ብብቕዓት ኣከፋፈልቲ ፋቢኖ ዋይናልደም፣ ኬይታን ሄንደርሰንን ከምኡ እውን ሚልነር ዕጉብ ምዃኑ ዝተገልጸሉ ክሎብ ካብዚ ሃድን ናይ ተጻዋታይ ምውጽኡ ኣብ ዝተገልጸሉ እዋን ክለብ ማን ዩናይትድ ምስ ተጻዋታይ ንምዝርራብ ነቒላ ትርከብ። ብዘይካዚ ዓርሞሽ ጀርመናውያን ክለባት ባየር ሙኒኽን ዶርትሙንድን ነዚ መንእሰይ ኣከፋፋሊ ንምፍራም ኣብ ተገዳስነት ምርኣዩን ይፍለጥ። እዚ ምስ መራሒት ቡንደስሊጋ ዘላ ቦሩስያ ሞንሸንግላድባኽ ዘርእዮ ዘሎ ብቕዓት ምስ ጀርመናዊ ቶኒ ክሮስ ከም ዝመሳሰል ብተደጋጋሚ ክግለጽ ጸኒሑ። ኣጥቃዒ ክለብ ባርሴሎና ኡራጋዊ ሉዊስ ሱዋረዝ ክለቡ ሓድሽ ኣጥቃዒ ከተፈርም ከም ዘተባብዓ ተገሊጹ። መራሒት ላሊጋ ስጳኛ ዘላ ባርሳ ንመስመር መጥቃዕታ ንምድልዳል ተወሳኺ ኣጥቃዒ ንምፍራም ንላውታሮ ማርቲኔዝ፣ ኤርሊንግ ሃላንድን ካርሎስ ቪላን ኣብ ራዳራ የእትያቶም ምህላዋ ይፍለጥ። በዚ ድማ እዛ ኣብ ክራማት ንነይማር ናብ መሳርዓ ንምምላስ ዝፈሸለት ክለብን ኣሰልጣኒ ቫልቬርደ ኣማራጽታት ንምፍጣርን ኣብ መንጎ ኣጥቃዕታ ውድድር ንምፍጣርን እያ ነዚ ውሳኔ ወሲና። ፈረንሳዊ ኮኸብ ተጻዋታይ ክለባት ኣርሰናልን ባርሳን ዝነበረ ቴሪ ኦንሪ፣ እዚ ቅድሚ ሕጂ ንሃገራዊት ጋንታ ቤልጅዩም ከም ተሓጋጋዝን ንክለብ ሞናኮ ድማ ከም ኣሰልጣኒ ዕድል ረኺቡ ዝነበረ ፈረንሳዊ፣ ምስዛ ኣብ ሕቡራት መንግስታት ኣሜሪካ ዝመደበራ ኣብ ሜጀር ሊግ እትጻወት ኣሜሪካዊት ክለብ ሞንትሪያል ኢምፓክት ንኸሰልጥና ተሰማሚዑ ኣሎ። ሄንሪ ን2 ዓመት ከሰልጥና እዩ ክታሙ ኣንቢሩ። ወዲ 42 ዓመት ቴሪ ኦንሪ ሓደ ካብ ዓለምና ዝረኣየቶም ዝበለጹ ኣጥቃዕቲ ምዃኑ ብብዙሓት ዝእመነሉ ኮይኑ፣ ንውድድር ዋንጫ ዓለም ዝርከቦም ኩሎም ዓበይቲ ዋናጩ ከም ተጻዋታይ ኮይኑ ምዕታሩ ኣይርሳዕን። ብዘይካዚ ኣብታ ን49 ጸወታታት ዘይተሳዕረት ፍሉይ ክብሪ ዝሰነደት ናይ ዓመተ 2004 ክለብ ኣርሰናል እውን ርእሰ ኲናት ናይታ ጋንታ ምንባሩን ኣብ ልቢ ደገፍቲ ኣርሰናል ፍሉይ ቦታ ከም ዘለዎ እውን ይእመን። እዚ 4 ዓመት ኣብ ሜጀር ሊግ ሶከር ኣሜሪካ ምስ ክለብ ኒውዮርክ ሬድ ቡል ተጻዊቱ ኣብ 2013 ጫምኡ ዝሰቐለ ፈረንሳዊ ኣጥቃዒ ነዛ ክለብ ናብ ዓበይቲ ዓወታት ክመርሓ ልዑል ትጽቢት ተገይሩሉ ምህላውን ይፍለጥ። ዝሓለፈ ዓመት ብርክት ዝበላ ዓበይቲ ክለባት ኤውሮጳ ዝህደን ዝነበረ መንእሰይ ተጻዋታይ ክለብ ቸልሲ ካሉም ሁድሰን ኡደይ ሓድሽ ዓላሚ ክለቡ ፍራንክ ላምፓርድ ኣብ ልዕሊኡ ዘለዎ እምነት ምስታ ክለብ ክጸንሕ ከም ዝገብሮ ገሊጹ። እዚ መንእሰይ ኣብ ዝሓለፈ ጥሪ ካብ ክለብ ቸልሲ ክወጽእ ሕቶ ኣቕሪቡ ምንባሩ ይዝከር። ላምፓርድ ከም ዝደልየኒ ኣብ ልዕለይ እውን እምነት ከም ዘለዎን ምስ ገለጸለይ ኣብ ቸልሲ ክጸንሕ ወሲነ ክብል ኦደይ ኣብ ቸልሲ ክጸንሕ ተራ ላምፓርድ ዕዙዝ ምንባሩ ተናዚዙ። ኣብ ትሕቲኡ ብቕዓተይ ከዕብን ንኹሉ ዝዛረበኒ ነገራትን ዝህበኒ ማዕዳን ድማ ኣብ ህይወተይ መቐይሮ ክኾነኒ ይጽዕር ኣለኹ ክብል እዚ ዝሓለፈ ዓመት ናብ ክለብ ባየር ሙኒክ ብ35 ሚልዮን ፓውንድ ክሰጋገር መዲቡ ዝነበረ መንእሰይ ዘረብኡ ደምዲሙ። ኣጥቃዓይ ክለብ ኣትሌቲኮ ማድሪድ ዲያጎ ኮስታ ብሰንኪ ማህረምቲ ንዝመጽእ 3 ወርሒ ካብ ክለቡ ከም ዝርሕቕ ተገሊጹ። እዚ ኣብ ክሳዱ ማህረምቲ ኣጋጢሞ ዝነበረ ወዲ 31 ዓመት ኣጥቃዒ ዋላ እኳ ኣብ ደሓን ኩነታት እንተነበረ፣ ኣብ ዝሓለፈ ቁሩብ መዓልታት ግን ኣብ ክሳዱ ቃንዛ ክስምዖ ስለ ዝጀመረ ብሓካይም ክለቡ መጥባሕቲ ክገብር ተነጊርዎ ይርከብ። በዚ ድማ ብዲያጎ ሲሞነ ትዕለም ክለብ ኣትሌቲኮ ማድሪድ ብክለባት ባርሳን ማድሪድን ተበሊጻ ኣብ ሳልሳይ ተርታ ላሊጋ ስጳኛ እትርከብ ክለብ ምስ መራሕቲ ክለባት ባርሳን ማድሪድን ተካይዶ ናይ ሊግ ጸወታን ከምኡ እውን ኣብ መድረኽ ሻምፒዮንስ ሊግ ኤውሮጳ ምስ ጁቬንቱስ እተካይዶ ወሳኒ ግጥምን ከብኩር ብምዃኑ ኣብ መስመር መጥቃዕቲ ክለቡ ሃጓፍ ከስዕበላ ከም ዝኽእል ይግመት። ኣብ ሜጀር ሊግ ሶከር እትነጥፍ ክለብ LA ጋላክሲ ንኣጥቃዒ PSG ኡራጓዊ ኤዲሰን ካቫኒ ከም መተካእታ ዝላታን ኢብራሂሞቪች ናብ መሳርዓ ንምጽንባር ከም ዝወጠነት ተገሊጹ። ብሰንኪ ማህረምቲ ካብ መሳርዑ ክለቡ ነዊሕ ዝረሓቐ ካቫኒ ምስ ምምጻእ ኣርጀንቲናዊ ኣጥቃዓይ ማውሮ ኢካርዲ ካብ ክለብ ኢንተር ሚላን ኣድላይነቱ ኣብ ክለብ ፓሪስ ሴን ጀርማን ባይታ ምውዳቑ ይፍለጥ። በዚ ድማ እዛ ኣሜሪካዊት ክለብ ንካቫኒ መተካእታ ካብታ ክለብ ዝተፋነዋ ዝላታን ኢብራሂሞቪች ክትጥቀመሉ ምውሳና ተፈሊጡ። ካቫኒ ኮንትራቱ ኣብ ክራማት 2020 ዝወድቕ ምስ ምዃኑ ድማ ኣብ ጥሪ ምስ ዝደለያ ክለብ ክዘራረብ ዝኽልክሎ ከም ዘየለ ዝፍለጥ ኮይኑ፣ ክለብ PSG ግን ብናጻ ምስ እትሸጦ ምስ ሕጊ ፋይናንሻል ፌር ፕለይ ነታ ክለብ ዘርብሕ ብዘይምዃኑ ኣብ ጥሪ ክትሸጦ ከም እትኽእል ይግመት። ዝኸበርኩም ተኸታተልቲ ዩቱብ ቻነል ሲነማ ሰመረ፣ ንምክትታልኩም እናመስገና፣ ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዛዚምና ኣለና። ኣብ ቀጻሊ ብኻልእ ሓበሬታታት ክሳብ ንራኸብ፣ ንኹልና በብዘለናዮ ሰላምን ጥዕናን።